ክሳብ ሕጂ ነተኩረሎም ዝነበርና ሕቶታት፣ ኣብቲ መጀመርታ ዝነበሩ ብድሆታት፣ ብልጫታት፣ ዝበልካዮ እዚ ናይ ኢትዮጵያ ዝተፈጥረ እውን ናይ ባዕሉ ኣወንታውን ኣሉታውን ነገራት ከም ዝነበሮ ትነግረኒ ኣለኻ። ድሕሪኡ ንምጻእ፣ ናብዚ ዓመት እዚ ንምጻእ። ከመይ ኣላ ሕጂ ሰቲት? እቶም ኣባላታ መንፈሶም፣ ሕልናኦም፣ ዕግበቶም፣ ናይ ስራሕ መንፈሶም፣ ሓይሎም ከመይ ኣሎ? ማለት ትካል ክትህሉ ተኮይና እቶም ዝሰርሑ ሰባት ክህልዉ ከም ዘለዎም፣ ምህላው ጥራይ ዘይኮነ ከዓ ዕግበት፣ ተወፋይነት፣ እቲ ሙሉእ ድልየት ክህሉ ከም ዘለዎ ኣብ ሕቶ ዝኣቱ ኣይኮነን እሞ፣ ከመይ እዩ ናቶም ኩነታት ሕጂ ናይቶም መሳርሕትኻ፣ ናትካ እውን፣ እታ ትካል ከመይ ትኸይድ ኣላ ሕጂ? እቲ ትካል ድምር፣ እኩብ ድምር ናይቶም ዝሰርሑ ዘለዉ እንድያ። ሕጂ ካብ መጀመርታ ከምቲ ዝነበሩ ብዝሒ ምናልባት ኣብዚ እዋን እዚ የለን እቲ ብዝሒ ናይ ኣባላት። ንሱ ከዓ ባህርያዊ ኣብ ዝኾነ ትካል ብውዑይ ከሎ ብዙሓት ኣባላት ክጅምሩ ይኽእሉ። ዋላ እውን ኣብቲ ጀማምራና ገሊና ቀስ ኢልና እናንፈሓኹና ክንከይድ ንደሊ ነርና ክንከውን ንኽእል ኢና። ገሊና ከዓ ከም ዘርሰናይ ታደሰ ቀልጢፎም ናብቲ ናይ መወዳእታ ክበፅሑ ዝደልዩ። ኣብ ከም ትካል ግን እዚ ከም ዘየዋፅኣና ኣሚንና ስለ ዝተበገስና ኣብ መስርሕ ንሱ ዝፈጠሮ ምዝሕታል ናይ ኣባላት ኣሎ። ክሳብ ሕጂ ከም ትካል እዚ ጌርካ ኻ እዚ ገበርካን ኢልና ዝሰጉግናዮ ሰብ የለን። ክንሰጉግ እውን ከም መደብ የብልናን። ከም ትካል ሰቲት ሓቋፍት እምበር ነፃጊት ክትከውን ኣይንደልን ኢና። ሰብ እንድሕሪ ኣብቲ ንኸዶ ናይ ጋዜጠኝነት ስራሕ ይኹን ኣብቲ ኣብ ሃገራዊ ኣተሓሳስባና ዘሎና መትከል ይኹን ኣብኡ እንድሕሪ ዘይዓጊቡ ከነረድኦ ንፍትን። ባዕሉ ክኸይድ ይኽእል እዩ፣ ንሕና ግን ክድ ኣይንብሎን ማለት እዩ። ሕጂ ክሳብ ሕጂ ብኸምኡ ዘርሓቕናዮ ወይ ዝሰጉግናዮ ሰብ የለን። ከምቲ ዝበልኩኻ ከም መትከል እውን ክንሰጉግ ሰቲት ሰብ ንክንሰጉግ መደብ የብልናን። ካብ መጀመርታ ዝተዘራረብናሉ እዩ። ብኸምኡ ለውጢ ይመፅእ ኢልና ስለ ዘይንኣምን። እቲ ዋሕዲ ከም ውሑዳት ውሑዳት ኢና። ከምቲ መጀመርታ ውሑዳት ነርና። ምስቲ ዝተፈጥረ ናይ ኢትዮጵያ ኩነታትን ምስቲ ዝኸድናዮ ናይ ጎብየ ኣካይዳን ኣብ መንገዲ ዝተረፉ ሰባት ኣለዉ። እዚኦም እቲ ኣብ ዝኾነ ግዜ ተመሊሶም እቲ ንጥፈታቶም ክካይዱ ሰቲት ኩሉ ግዜ ባባርሑ እዩ። ግን እቶም ክሳብ ሕጂ ካብ መጀመርታ ክሳብ እታ መወዳእታ ክሳብ እዛ ሰዓት እዚኣ ንሰርሕ ዘለና፣ ኣብ ልዕሊ እቲ ናይ ስድራ፣ ናይ ስራሕ፣ ናይ ትምህርቲ ፃዕቂ፣ ኣሽማት እውን ክጠቕሰልካ ይኽእል እየ። ፈተና ድሕሪ ሰዓት ክፍተኑ ፍርቂ ሰዓት ክተርፎ ከሎ ቃለ መሕትት ዝገብሩ ሰባት እውን ኣለዉ። በዚ እንታይ ክገልፅ ደልየ፣ እቲ መንፈስ ይኹን እቲ ሕልና ይኹን እቲ ድሌት ተበጊስናሉ ዘለና ዕላማ ንምውቃዕ ዝግበር ፃዕሪ ኣብ ቦትኡ ኣሎ። ዝተቐየረ ወይ ከዓ ዝተቐየረ ወይ ዝቕየር እውን ብሕጂ ኮይኑ ኣይረኣየንን እዩ። ስለዚ እዚ ትካል እዚ በዚኦም ሰባት እዩ ዝዕቀን። እቲ ንሰርሖ ዘለና ዜና ንኣብነት ክፅሓፍ ከሎ፣ ኣገዳሲ ናይ ስፖርት ናይ ገለ ዜና ክፅሓፍ ከሎ ክንሸይን ኢሎም ኣብ መንጎ ስራሕ ናብ ሽንቲ ቤት ከይዶም ዜና ዝፅሕፉ እዮም ዘለውና ኣባላት። ካብ እናዘወሩ ከለዉ ኣብ ሃይወይ ብገለ ዜና ምስ ሰምዑ ጠጠው ኢሎም ኣብ ዜና ዝፅሕፉ። ሕጂ እዚ ተወፋይነት ማለት እዩ። ዋሕዲ ኣሎ፣ ተወፋይነት ግን ልዕሊ እቲ ክንጅምር ከለና ዝነበረና ብዝሒ ልዕሊኦም ክገብርዎ ዝኽእሉ ተወፋይነትና እዩ ዘሎ ማለት እዩ። ስለዚ ከም ትካል ኣብ መደባት ኣለውና ክንገብሮም ንደሊ፣ ንሰርሖም ስራሓት እውን ኣለዉ፣ ዝተፈላለዩ ፓርትነርስ ኮይና ከም በዓል ኤሪ ፓወር። እሶም ከም መደባት ንዖም ከመይ ጌርካ ትዕብዮምን ተስፍሖምን ከም መደብ ሒዝና፣ ይኹን እምበር እቲ ሓፈሻዊ ተካይዳና ካብቲ ዝሓለፈ 2020፣ 2021፣ ኣብ 2022 ዋላ እውን ኣብ ምርጋእ መንፈስ ዝሓሸ ደረጃ ኢና ዘለና ዝብል ክብለካ ክእል ማለት እዩ። ሕጂ ብመንፅር ዓቕሚ ሰብኩም ኢኻ ትገልፀለይ ነርካ ከመይ ከም ዘሎ። ብመንፅርቲ ንስኹም ተካይድዎ ንጥፈታት ከ፣ ብመንፅርቲ ተቐባልነት ክኸውን ይኽእል፣ ተነፃግነት ክኸውን ይኽእል፣ ተኣማንነት ክኸውን ይኽእል፣ ከመይ ትግምግምዎ ንስኹም ክትገብሩ ከለኹም? ኣኼባ ድዩ፣ ናይ ውልቅኻ ትዕዝብትኻ ክኸውን እውን ይኽእል እዩ። ኣብዚ ግዜ እዚ ኣብ ካልኣይ ዓመቱ ንገብሮ ክሳብ ዝሃለና፣ ኣብዚ ወርሒ ክኸውን ይኽእል፣ ኣብዚ ክልተ ወርሒ ክኸውን ይኽእል፣ ኣኼባ ጌርኩም እንድሕር ገምጊምኩሞ፣ እንድሕር ብውልቅኻ እውን ገምጋምካ እንታይ ይመስል ክትነግረኒ፣ ብመንፅርቲ መሳርሕትኻ ዘይኮነስ ብመንፅርቲ ተዓዛባይ ተኸታታላይ፣ ምስኣ ከኣ ኣልግብ ኣቢልካ ናብ ኤርትራ ኸ ተበፃሕነትኩም ክንዲ ምንታይ እዩ? ዌብሳይት ኣላ፣ ኣብ ገለገለ ቦታት ንኤርትራ ዌብሳይት ይኽፈት እዩ። ዩቱብ እውን ዳውንሎድ ገይሮም ዝዝርግሑን ዘከፋፍሉን ከም ዘለዉ ይፍለጥ እዩ ኣብ ኤርትራ። ከመይ እዩ እዚ? እዘን ክልተ ክትምልሰለይ። ዓንዲ ሕቖ ንጥፈታትና ገምጋም እዩ። ኩሉ ግዜ ንግምግም ኢና። ዋላ ብወግዓዊ ኣኼባ ጌርና እንተዘይኮና፣ ከምዚ ንመደባት ኢልና ሰሙናዊ ኣብ ንገብሮም ናይ መደብ ፕሮግራማት፣ ነቲ ዝሓለፈ ሰሙን፣ ነቲ ዝሓለፈ ወርሒ፣ ነቲ ዝሓለፉ መደባት ኩሉ ንግምግሞ ኢና። ምክንያቱ እንተዘይገምጊምካዮ፣ ኢቫሉዌት እንተዘይጌርካ፣ ኣበይ ተጋጊኻ፣ ኣበይ ቅኑዕ ጌርካ ክትፈልጦ ኣይትኽእልን ኢኻ ዝብል እምነት ስለ ዘሎ። ስለዚ እቲ ገምጋም እንታይ እዩ ኣብዚ እዋን እዚ ብመንፅር ተኸታታሊ፣ ምናልባት ካብቲ መጀመርታ ዝነበረ ክንቅይራ ዝደለና ወይ ከዓ ሰብ ከይሕዛ ዝደለናያ ስእሊ ነይራ። ንሳ ኸ እንታይ እያ? ኣብቲ መጀመርታ ሓቲትካኒ ነርካ፣ ንኤርሳት ክንሪኣ ኢና ኢልና ምስ ጀመርና ንኸይመስል፣ ኣድህቦና ኣብ ሓበሬታን ኣብ መደባትን ጥራይ ብምግባር ኣብኡ ተዓዊትና ኢና። ንዓኣ ንምቕያር ዝገበርናዮ ሓደ ኣብ ተዓዛቢ፣ ኣብ ተኸታታሊ ንፁር ዝኾነ ናይ ሚድያ ስራሕ ክሰርሕ ተበገሰ ትካል ምዃኑ ኣቐሚጥና ኣለና ማለት እዩ። እቲ ካልእ ከም ትካል ሚድያ ናይ ሚድያ ስራሕ ክንሰርሕ ጥራይ፣ ናይ ፖለቲካ ናይ በለካ ልኽዓካ ዘይኮነ፣ ናይ ሚድያ ተኣማንነትና እውን ንህዝብን ሃገርን ምዃኑ ሰብ ተረዲእዎ ኣሎ። ንህዝብን ሃገርን ኤርትራ ተኣማንነትና ዝኾነ ፖለቲካዊ ጥርናፈ ኣይኮነን፣ ዝኾነ ፖለቲካዊ ውድብ ኣይኮነን፣ ንህዝብን ሃገርን ኤርትራ ከም ዝኾነ እውን ኣብቲ ተኸታታሊ ብንፁር ተቐሚጡ ዘሎ ስእሊ እዩ። ምናልባት ጆክ መስል ይኽእል እዩ፣ ኣብ ገለገለ ዘይምልከቶም ሕቶ እዮም ዝሓቱ ዝበሃለሉ ግዜ እውን ኣሎ። ምክንያቱ ንጋዜጠኛ ዘይምልከቶ ሕቶ የለን፣ ካብ ውልቃዊ ሕቶ፣ ውልቃዊ ሕቶ ምናልባት ዘይምልከቶ ክኸውን ይኽእል እዩ። ግን ኣብ ጉዳይ ሃገርን፣ ኣብ ጉዳይ ህዝብን ሃገርን ዘይምልከቶ ሕቶ የለን። ከምኡ ክንሓትት ከለና፣ ንኣብነት ዝምድና እዚ ሜሞራንደም ናይ ግሎባል ይኣክልን መንግስቲ ትግራይን እንታይ እዩ ሕመረቱ ዝብል ከም ዘይምልከተና ሕቶ እዩ ዝግለጸሉ ግዜ እውን ኣሎ። ስለዚ እንታይ እዩ እቲ ንሓቶ ሕቶ ይኹን ነልዕሎ ሕቶ ረብሓ ናይ ህዝቢ ዝሓለወ ወይ ከዓ ክሕሉ ዘንቀደ ምዃኑ ሰብ ዝተረዳኣሉ ግዜ ኣለዉ። ካልኦት ስኢልካ ትሪኦም ምስ ገለ ውልቀ ሰባት የተኣሳሰሩኻ፣ ምስ ብፍላይ ሓፍታ ንኤሪ ቲቪ ዝብሉ ትርኢ ኢኻ። ግን እሱ ከም ሰሓቕ ወሲድካ ሓፈሻዊ እቲ ተሳኢሉ ተፈጢሩ ዘሎ ስእሊ ብዛዕባ ሰቲት ሲሪየስ ዝኾነ ስራሕ ወይ ዕቱብ ዝኾነ ስራሕ ክሰርሕ ዝተበገሰ ትካል ምዃኑ ኢኻ ትርዳእ። በዚ ከይኮነ ይተርፍን እዩ። ገለ ዕቱብ ዝኾኑ ስራሕ ዝሰርሑ ሰባት ምሳና ክሰርሑ፣ ሓቢርና ንክንሰርሕ ተዘራሪብና ሓቢርና ንሰርሓሎም መደባት እውን ኣለዉ። ብሕጂ እውን ንሰርሖም መደባት እውን ክህልዉ እዮም ማለት። ስለዚ ዕቱብ ዝኾነ ስራሕ ክሰርሕ ዝተዳለወ ትካል ምዃኑ ሰብ ዝተረዳኣሉ፣ ግን እቲ ውልቃዊ ሕቶ ስለ ዘይመለስካ ዝቕየም ኣይሰኣንን እዩ፣ ዝኹሪ ኣይሰኣንን እዩ። እሱ ግዝያዊ እዩ። ውዒሉ ሓዲሩ ግን ነቲ ኣብዚ እዋን እዚ እቲ ረብሓ ህዝብን ሃገርን ኣሕሊፉ ሂቡ ዘሎን ረብሓ ህዝብን ሃገርን ሓልዩ ዘሎን ንዕኡ ንኩሉ ዘገልግል ትካል ክንከውን ከም ዝኾንና፣ ትካል ከም ዝኾንና ግን ተረዲእዎ ኣሎ ዝብል እምነት እዩ ዘለኒ ማለት እዩ። እቲ ናይ ኤርትራ ተበፃሕነት ዝብል ናይ ፓይለት ፕሮጀክት ጀሚርና ነርና፣ ዝተወሰነ ናይ ፈተና መደባት ጀሚርና ነርና። ንሱ ክንጅምር ከለና ዝወሰድናዮ ትምህርቲ ወይ ዝቐሰምናዮ ትምህርቲ ከዓ ነይሩ። ሓደ እንታይ እዩ ዘድልዮ እቲ ኣብ ውሽጢ ኤርትራ ዘሎ? እንታይ እዩ ኣድማዒ? ቴሌቪዥን ድዩ? ድምፂ ድዩ? ዩቱብ ድዩ? ምናልባት ፅግዕተኛ ካ ከይንገብሮ ነቲ ሰብ ካብ ቴሌቪዥን ጥራይ ክፅበ፣ ካብ ሬድዮ ጥራይ ክፅበ። ምክንያቱ ቴክኖሎጂ ኣነን ንስኻን ቴሌቪዥን ኣየድልየናን እዩ ኣብ ዘለናዮ። ስለዚ ቴሌቪዥን ኣብ ዘየድልየሉ መድረክ ክበፅሕ ክኽእል ኣለዎ። ንከምኡ ክንደፍእ ኣለና። እቲ ትምህርቲ ናብ ከምኡ ክኸይድ ክኽእል ኣለዎ ዝብል ማለት። ስለዚ ሓደ ካብኡ ዝቐሰምናዮ ንሱ እዩ። እቲ ካልእ እቲ ዌብሳይት ኣብ ገለገለ ውሑድ ቁፅሪ ኣሎ ናይ ኤርትራ ከም ዝኽፈት፣ ብርግፅ ኣበይ ይኽፈት ገለ ይነግረካን እዩ፣ ግን እቲ ኣናሊቲክስ ናና ኣብ ገለገለ ኣብ ኤርትራ ከም ዝኽፈት የርእየካ እዩ። ኢትዮጵያ ካብቲ ዞባ ኣብ ኢትዮጵያ ዝሓየለ ዝበዝሐ ኣንባቢ ኣለዎ። ዩቱብ እውን ተመሳሳሊ ኣብ ኢትዮጵያ ኣብ ቴሌቪዥን ዝርእዩ ኣለዉ፣ ኣብ ስማርት ቲቪ ማለት እዩ። ኣብ ሱዳን ከምኡ ገለገለ ዝኣቱ እውን ኣይሰኣንን እዩ ዳውንሎድ ጌርካ። ግን እንታይ እዩ ሕማቅ ኣጋጣሚ ኮይኑ ኣብዚ እዋን እዚ እቲ ኣብ ማሕበራዊ መራኸቢታት ዘለዉ ትሕዝቶታት ካብ ክምህሩ ከናቁሩ፣ ስለ እቲ ናይ ምንቋር ካብ ምምሃር እቲ ናይ ምንቋር ሚዛኖም ስለ ዝዓቢ፣ ምናልባት እቲ ሰብ ዝከታተሎ ክስቶ እንታይ ኢሉ፣ ክስቶ እንታይ ተዛሪባ፣ ገለ ዝዓይነቱ ኢኻ ትርኢ። እቲ ዕላማና ከምዚ ዓይነት መንፈስ ምቕያር እዩ። እንታይ ዓይነት ቃለ መሕትት ተኻይዱ፣ ብዛዕባ ኢኮኖሚ እንታይ ተዛሪቡ፣ ብዛዕባ ምሕደራ እንታይ ተዛሪቡ ዝበሃለሉ ግዜ ንምፍጣር ኢና እቲ ንሰርሕ ዘለና። ምናልባት እቲ ካልእ ኣማራፂ ዝብል መደብና እንድሕሪ ሰብ ተኸታቲልዎ ኮይኑ ወይ ይከታተሎ ጀሚሩ እንተኮይኑ እቲ ታርገቱ ናብ ከምኡ እዩ ዝኸይድ ማለት እዩ። ፅቡቅ። ኣብዚ ዝሰራሕኩሞ ናይ 2 ዓመት ግዜ ብመንፅርቲ ዘቕረብኩሞ መደባትን ዝረኣኹሞ ኣንግላትን ሕቶ ክነልዕል ክኸብደና እዩ፣ ግዜ ክወስደልና እዩ። ሰቲት ከም ሜድያ ካልኦት ናይ ሜድያ ትካላት ዘይጀመርዎ ክብል እኽእል እየ ደፊረ፣ እንድሕር ተጋግየ ክትእርሙኒ ትኽእሉ ኢኹም፣ ክትእርመኒ እውን ትኽእል ኢኻ ዓብዱ። ኣዋርድ ናይ ምሃብ፣ ኣፍልጦ ናይ ምሃብ ንጥፈታት ኣካይድኩም ነርኩም። መጀመርታ ንድምፃዊ ወዲ ትካቦ ከምኡ ሂብኩሞ ነርኩም፣ ድሕሪኡ ንመኮነን ተስፋይ። ክትቅፅሉ ምዃንኩም እውን ኣብ ናትኩም መደብ ከም ዘሎ ገሊፅኩም ነርኩም ኣብቲ ዝሓለፈ ግዜ፣ ኣነ እውን ዝተሳተፍኩሉ፣ ርእይቶ ዝሃብኩሉ። እዚአን ካብተን ፍሉያት ኣብዚ 2 ዓመት ዝረኣናየን እየን እሞ፣ ኣሕፅር ኣቢልካ እቲ ሓሳብ ካበይ መፂኡ? እንታይ ኢኹም ክትብሉ ትደልዩ ዘለኹም በዚ መንገዲ እዚ፣ በዚ ስራሕ እዚ ሲ እንታይ ኢኹም ክትብሉ ትደልዩ ዘለኹም? እንታይ ኢኹም ክትነግሩና ትደልዩ ዘለኹም ንዓና? ነቶም ዝረቋሕኩሞም ሰባት ከ እንታይ ኢኹም ትብልዎም ዘለኹም? እዚአን ክትነግረኒ። መጀመርታ እንታይ ኢና ክንብል ንደሊ ዘለና? ሕጂ ከም ሕብረተሰብ ሪዎርድ ናይ ምሃብ ባህሊ ቁሩብ የብልናን። ማለት ንዝሰርሐ ንዝፀዓረ ኣፍልጦ ናይ ምሃብ ኣፍልጦ ከም ሕብረተሰብ ኣብ ዝተፈላለዩ ዓውዲ ይኹን ኣብ ዝተፈላለየ መድረኽ ፃዕሪ ንዝገበረ እዚ ሽልማት ናይ ምሽላም ባህሊ ክዓቢ ወይ ከነተኣታቱ ኢና እቲ ሓሳብና ድሌትና ማለት እዩ። ምናልባት ቅድሚ ሕጂ ዝተፈተኑ ኣለዉ፣ ክሳብ ሕጂ ዝኸዱ እውን ኣለዉ። ንሶም ኣብ ዝተወሰነ ዓውዲ ጥራይ ኣተኪሮም ዝግበሩ ማለት እዩ። ሰቲት ግን ናይ ሽልማት ባሕሪ ወይ ከዓ ሲ ኣዋርድ እያ እቲ ሽሙ። ምክንያቱ ሕብረተሰብና ባሕሪ ኢልና ንኣምን። ክትዕድን እንተደሊኻ ዝተፈላለዩ መዓድናት ኣለዎ፣ ክትሕምብስ እንተደሊኻ ዝተፈላለዩ ባህሊ ኣለዎ፣ ዝተፈላለየ እምነት ኣለዎ፣ ያታ ኣለዎ። ስለዚ ሓምቢስካ ወይ ከዓ ፈቲሽካ ዝውዳእ ስለ ዘይኮነ ኣብዚ ማእኸል ናይዚ ሕብረተሰብና ዝተፈላለዩ ንጥፈታት ንዘካይዱ ኣፍልጦ ክንህቦም ኣለና። እዚ ኣፍልጦ እዚ ናይ ምሃብ ባህሊ ከም ሕብረተሰብ ከነተኣታቱን ክዓቢ ኣለዎ። ኣብ ሓንቲ ፊልድ ዘይኮነስ ኣብ ዝተፈላለዩ ማለት እዩ። ሓደ ንሱ ኢና ክንብል ንደሊ ዘለና። ነቶም ንሽልሞም ወይ ከዓ ነቶም ንረቑሖም ዘለና ሰባት ከዓ መጀመርታ ከም ሪኮግናይዝ ዝግበሩ ከም ዘለዉ፣ ህዝቢ የስተውዕሉ ይረኣዩ ከም ዘለዉ ከነረድኦም፣ ከነዘኻኽሮም፣ ስራሕኩም ይረአ ኣሎ፣ ኣበርክቶ ትገብሩ ኣለኹም፣ ውፅኢት ተርእዩ ኣለኹም ከነርእዮም፣ ኣፍልጦ ንክንህቦም። ካልኣይ ከዓ ተወሳኺ ሓላፍነት ነሸክሞም ኢና ዘለና ማለት እዩ። ከምቲ ዝሰርሕዎ ዘለዉ ዝሓሸ ክሰርሑ፣ ካብታ ትማሊ ፅሒፎማ ዝነበሩ መፅሓፍ ዝበለፀት መፅሓፍ ክፅሕፉ፣ ካብታ ትማሊ ደሪፎማ ዝነበሩ ደርፊ ዝሓሸት ደርፊ ክደርፉ ኢና እንታይ ሽሙ እዚ ሕድሪ ወይ ከዓ ሓላፍነት ነሸክሞም ዘለና ማለት እዩ። ስለዚ ከምኡ ኢልና ንኣምን። ከም ትካል ክንቅፅሎ ኢና። ኣብ ኣብቲ መጀመርታ ኢና ጀሚርናዮ፣ 2021 ኣከባቢ። በብዓመቱ ብድሆታት ኣለዉ፣ ግን ነቲ ብድሆታት ምስ ህዝብና ኮይንና እውን ክንሰግሮ ምዃንና ስለንኣምን ክንቅፅሎ ኢና። ከም ሲ ኣዋርድ ግን ኣብ ዝተፈላለዩ ዓውዲ ንዝነጥፉ ነጥፉ ከም ዘለዉ፣ ንጥፈታቶም ውፅኢት የርኢ ከም ዘሎ ነዘኻኽሮም ኣለና። ባህሊ ናይ ምምስጋን እውን ከም ሕብረተሰብ ከነዕቢ ከም ዘለና ከነተኣታቱ ንፍትን ኣለና። ነቶም ሰባት ከዓ ሓላፍነት፣ ድርብ ሓላፍነት ነሸክሞም ከም ዘለና ከዓ ይርዳእና እዩ። እሱ ከዓ እቲ ዕላማ ማለት እዩ። ሰቲት ከም ትካል ናይ ጉጅለ ሰባት ወይ ናይ ውሕዳት ሰባት ድዩ፣ ናይ ውልቀ ሰብ ድዩ፣ ዋላስ ናይ ህዝቢ? ናይ ህዝቢ እንተኮይኑ እንታይ እንታይ እዮም እቶም መስፈርቲ ናይ ህዝቢ ዘብለኩም? ናይ ህዝቢ ተዘይኮይኑ ናይ ጉጅለ ሰባት እንተኮይኑ ኸ ነየናይ ሕብረተሰብ ወይ ነየናይ ክፋል ናይ ሕብረተሰብ ኢኹም ዝያዳ ኣገልግሎት ትህቡ ዶስ ንብምሉእ ኢኹም ኣገልግሎት ትህብዎ? ካብ ህዝቢ ትረኽብዎ ነገር ከ እንታይ ኣሎ ንስኹም? ካብ ህዝቢ ገንዘብ ትረኽቡ ዲኹም? ናይ ሞራል ሓገዝ ትረኽቡ ዲኹም? ወይ ዝተፈላለየ ነገራት ካብ ህዝቢ ትረኽብዎ ነገር እንተሎ? ምክንያቱ ናይ ህዝቢ ኢና ኢልኩም ክትጉስጉሱ ሰሚዐኩም ኣይፈልጥን እየ። ወይ ከዓ ካብ ህዝቢ ሓገዝ ንደለና ኢልኩም ክትምሕፀኑ ከዓ ኣይሰማዕኩኹምን። ብዙሓት ሕቶታት እንዳሃልዕልካ፣ ሕጂ ሓደ ካብቲ ናይ ህዝቢ ትካል ዝብል ምናልባት ኣብኡ ሰፊሕ ዝኾነ መረዳእታ ዘድልየና ኮይኑ ይስምዓኒ። ሓደ ትካል ናይ ህዝቢ ክኸውን ይኽእል ዶ? እንታይ ከማልእ ኣለዎ? እንታይ ማለት እዩ ናይ ህዝቢ ማለት? እንድሕር ናይ ህዝቢ ኮይንካ ኸ እቲ ክትገብሮ ዘለካ ነገራት እንታይ እዮም? ንሶም ክትገብር እንተዘይክእልካ ኸ እንታይ እቲ ሳዕቤናቱ? ብዙሕ ነገራት ክለዓል ይኽእል እዩ። ኣብ ናይ ሰቲት መፂና፣ ሰቲት ዘውፃናዮ ባይሎ ወይ ከዓ ዓንዲ ሕጊ ኣሎ። ኣብቲ ዓንዲ ሕጊ ከዓ ነጥቢ ብነጥቢ ዝተቐመጡ ኤዲቶርያል ፖሊሲ ኣለዉ። ስለዚ ሰቲት ነዚኦም ርዒሙ ነቲ ሰቲት ተበጊሳትሉ ዘላ ተልእኾ ወይ ከዓ ሚሽን ንዕኡ ከተግብር፣ ንዕኡ ምትግባር ማለት ከዓ ዘይተዛብዐ ሓበሬታ፣ ዝተፃረየ ሓበሬታ ንውሕስነት ህዝብን ሃገርን ኤርትራ ኣብ ሓደጋ ዘየእትዉ መደባት፣ ንቐፃልነት ህዝብን ሃገርን ኤርትራ ኣብ ሓደጋ ዘየእትዉ መደባት ክገብር ወይ ከዳሉ ድሉው ዝኾነ ሰብ ክሳተፈላ ዝኽእል ትካል እዩ። እዚ ማለት ናይ ህዝቢ ኢና ኣይብልን። ናይዞም ኣብቲ ሰቲት ኣውፂኣቶ ዘላ ኤዲቶርያል ፖሊስን ዕላማታትን ዝኣመኑ ጥራይ ናቶም እያ እታ ሰቲት ትበሃል። እቲ ኣገልግሎት ግን ናይ ህዝቢ እዩ። ዋላ እውን በዚኣ እቲ ኣገልግሎት ናይ ህዝቢ ዶ ዋላስ እቲ ኣገልግሎት ንህዝቢ? ንህዝቢ። እቲ ኣገልግሎት ንህዝቢ እዩ። እቲ ኣገልግሎት ኣቐዲመ ይጠቅስ ነይረ። ኣብዚ እዋን እዚ ምናልባት ሃገራዊ ኣተሓሳስባ ዝበሃል ኣሎ፣ ዘይሃገራዊ ኣተሓሳስባ ዝበሃል ኣሎ፣ ጥሩፍ ኣተሓሳስባ ዝበሃል ኣሎ፣ ዘይጥሩፍ ኣተሓሳስባ። ሕጂ እዚኦም ህዝቢ እዮም። ነዚኦም ኩሎም ኢና ነገልግሎም። እንድሕሪ ናይ ኩላኻ ናትካ እያ እንተ ኢልና፣ ነቲ ዘይሃገራዊ ኣተሓሳስባ ከነስተኣናግድ ፍቓደኛታት ኣይኮናን። ፍቓደኛታት ዘይንኾነሉ ምኽንያት እንታይ እዩ? ተቐሚጥናዮ ዘለና ኤዲቶርያል ፖሊሲ ስለ ዘየፍቅድ። ስለዚ እቶም ኣብ ሰቲት ዝሰርሑ በዚ ኤዲቶርያል ፖሊሲ እዚኦም እዚ ዓጊቦም ኣብኡ ርዒሞም ዝሰርሑ እንድሕር ኮይኖም፣ እቲ ቀዳምነት ንፁርነት እዩ። ኤዲቶርያል ፖሊሲና ንፁር ዝኾነ ሓበሬታ ክኸውን ኣለዎ፣ ዝተረጋገፀ ዘይተዛብዐ ክኸውን ኣለዎ። ዓንዲ ሕቆ ናቱ ከዓ እንታይ እዩ? ፅላል ንጥፈታትና ኤርትራ፣ ህዝብን ሃገርን ኤርትራ ንዕኡ ኣብ ሓደጋ ዘእቱን ንዕኡ ኣሕሊፉ ዘይህብን ክኸውን ክኽእል ኣለዎ። ስለዚ እታ ሰቲት ትበሃል ትካል ኣብዚ እዋን እዚ ኣብዚ ኣሚኖም ናይ ዝሰርሑ እያ። እቲ ንጥፈታት ናይ ሰቲት ግን ንህዝቢ ዘገልግል እዩ። ንህዝቢ ነቲ ትሕቲ ሃገራዊ ኣተሓሳስባ ዘለዎ ይኹን ወይ ዝንባለታት ዘለዎ ይኹን ወይ ነቲ ሃገራዊ ኣተሓሳስባ ዘለዎ ንዕኡ ግን ቫልዩ ክውስኸሉ፣ ክምህሮ፣ ክሕግዞ፣ ኣብ ህይወቱ ትምህርቲ ድዩ ክኾኖ፣ ሓበሬታ ድዩ ክኾኖ፣ ንዕኡ ዘገልግል እዩ ማለት። ስለዚ እሳ ብከምዚ ክንሪያ እቲ ሓገዝ ክነፅረለይ ደልየ ምስለካ ዓብዱ፣ ቅሬታ ግበረለይ። ንምንታይ ክነፅረለይ ደልየ? ይትረፍ ናትና ናይ ሓንቲ ንእሽተይ ሃገር ሜድያታት፣ ናይ ዓለም ሙሉእ ሜድያ እውን ናይ ህዝቢ ኢልካ ክትዛረቦ ዝከኣል ኣይኮነን። ዋሽንግተን ፖስት እንድሕር ኣላ ኮይና ብሙሉእ ህዝቢ ዓለም ኣይከታተላን እዩ፣ ብሙሉእ ህዝቢ ኣሜሪካ ኣይከታተላን እዩ። ትካል ከም ዝበልካዮ ዘቐመጠቶም ዕላማታት ኣለዉ፣ ክትበፅሖም ትደሊ፣ ክትዝርግሖም ትደሊ ሓበሬታት ኣለዉ፣ ንዕኦም ትገብር። ካብኡ ሓሊፉ 100 ሰብ ይከታተል ኣሎ ኣይትፈልጥን። ኦፍኮርስ መፅናዕቲ ክፈልጡ ክእሉ ኮኑ፣ ግን ሚልዮን ድዩ ዝከታተላ ዘሎ፣ 300 ሚልዮን ድዩ ዝከታተላ ዘሎ ካልእ ሕቶ እዩ። ሕጂ እዛ ትካል እዚኣስ ናይ ህዝቢ እየ ኢላ ክትዛረብ ትኽእል ኣይመስለንን። ኣብዚ ናትና ናይ ዘሎ እዋን ከዓ ናይ ህዝቢ እንዳበልካ ብዙሕ ክበሃል ስለ ንሰምዕ፣ እቲ ናይ ህዝቢ ምባልሲ ከመይ እዩ እቲ መረዳእታ ክሰፍሕ ስለ ዘለዎ እዩ ኣብቲ መረዳእታ ኣትየ ርእይቶኻ ክትበኒ ደልየ። ትኽክል። ሕጂ ንኣብነት ከም ኣብነት ዝውሰድ ኣብዚ ዓዲ እዚ NPR ዝበሃል ወይ ናሽናል ብሮድካስት ፓብሊክ ሬድዮ ዝበሃል ኣሎ ኣብ ኣሜሪካ፣ ኣብዚ ኣነ ዝቕመጠሉ፣ ወይ PBS ፓብሊክ ብሮድካስቲንግ ሰርቪስ ዝበሃል ኣሎ። ሕጂ እቲ ሽሙ እንድሕር ርኢናዮ ናሽናል ፓብሊክ ሬድዮ፣ ሃገራዊ ናይ ህዝቢ ሬድዮ ማለት እዩ። ወይ ከዓ ፓብሊክ ብሮድካስቲንግ ሰርቪስ እንድሕርና ህዝባዊ ናይ ኣገልግሎት ፈነወ ኢና ንብል ዘለና። ግን ብናይ ኣሜሪካ ኮንቴክስት እንድሕር ወሲድና ኣብ ኣሜሪካ ዝተፈላለዩ ኣለዉ። NPR ይኹን PBS ብዙሕ ግዜ እቲ ናቶም መርገፂ ንህዝቢ ኣሜሪካ እዩ። ንህዝቢ ኣሜሪካ ብዘየገድስ ሪፓብሊካን ድዩ ዴሞክራት ድዩ ግሪን ፓርቲ ድዩ ብዘየገድስ ንህዝቢ ኣሜሪካ እቲ ኣገልግሎቶም ዝህቡ። ግን ናይ ናትኩም ኢና ኢሎም ኣይፈልጡን እዮም። እቲ ዝከታተሎም ሰብ ናቶም መዐቀኒ ክህልዎም ይኽእል እዩ። ኣየናይ ይከታተሎም ኣየናይ ኣይከታተሎምን ይፈልጡ እዮም፣ ግን ናትኩም ኢና ኢሎም ታሽሙ ገይሮም ኣይፈልጡን እዮም ማለት እዩ። እቲ ንቁጠባ ዝምልከት ከ ንህዝቢ ኣገልግሎት እንዳሃብኩም ከለኹም ወይ ንህዝቢ ኣገልግሎት ትህቡ ኣለኹም እሞ ካብ ህዝቢ ትረኽብዎ ገንዘብ ከሎ ድዩ? ብጎፋንድሚ ክኸውን ይኽእል፣ ኣኼባታት ፀዊዕኩም ክኸውን ይኽእል፣ ገለ ክኸውን ይኽእል ኣሎ ድዩ? እንድሕር ዘይሃልዩ ከመይ ተከናውንዎ ንቁጠባ ዝምልከት? ዋላስ ከከምቲ ዘለኩም ዓቕሚ ናይ ጅባኹም ኢኹም እቲ ዘሎ ዌብሳይታት ምኽፋል የድልዮ ገንዘብ፣ ካልእ ካልእ ኣሎ ምኽፋል ዘድልዮ ገንዘብ እሞ ከመይ ተከናውንዎ? ኣብቲ ናይ ህዝቢ ዝብል ምናልባት ብዙሕ ክንከይድ ኢና ሸሻይ፣ ምክንያቱ እዚ ናይ NPR ናይ PBS ገለ እንተምፂና ኣብ ኣሜሪካ ዘሎ ንኣብነት እዞም የማናይ ክንፊ ዝበሃሉ ኣዝዮም ሓደገኛታት ኣለዉ። ከይዓምቆና ደሓን ከይሰፍሓና መጠን። ንዕኦም እውን ከገልግል ኣለዎ ማለት እዩ። እንድሕሪ ከምኡ ኮይኑ እንድሕሪ PBS ወይ NPR ዝከታተል ሰብ ግን ንዖም ከመይ ገይሮም ከም ዝሃርሙ ንዖም ከም ዘይ እንድሕሪ ከቕርብዎም ይኽእሉ እዮም። ከቕርብዎም ከለዉ ግን ክሓትዎምን ምሻሎ ነቲ ከብርሁ ከዋጥርዎም እንተዘይኮይኑ ናትኩም ናይ ህዝቢ ኣሜሪካ ስለዝኾንና ኢሎም እሶም ከዓ ኣሜሪካውያን እዮም ፈትዮም ፀሊኦም ማለት። ስለዚ ኣብ ናይ ኤርትራ እውን ብኸምኡ ክንሪኣ ንኽእል ኢና። ንኣገልግሎትካ ንማንም ክኸውን ይኽእል እዩ፣ ንህዝቢ ክኸውን ይኽእል እዩ። ንኣብነት ኣብዚ ሶሻል ሚድያ ንሪኦ ኢና፣ ከምዚ ጥርናፈ፣ ከምዚ ማሕበር፣ ከምዚ ገለ ዝበሃል ንዖም ማዕረ ከነገልግሎም ንኽእል ኢና። ሰቲት ከተገልግሎም ትኽእል እዩ፣ ሓበሬታ ምሃብ ይኹን ትምህርቲ ምቕሳም። ግን እቲ ናይ ገለ ፖለቲካዊ ኣተሓሳስባ ንህዝብን ሃገርን ኤርትራ ሓደጋ እዩ ኢላ ስለትኣምን ከነዋጥር ተዘይኮይንና ናይ ህዝቢ ኢና ብዝብል ሽፋን ጥራይ ከነሽካዕልል ኣይንደልን ኢና። እሳ እታ ክብላ ዝደለኹ ማለት እዩ። እታ ዘላትኒ ሕቶ ምናልባት ናይ መጨረሻ ሓንቲ ወይ ክልተ እንትኾና ከም ዝረኣኻያ እታ ደቃይቕ እውን ሕጂ ይውድኣና ኣለዋ። እቲ ትረኽብዎ ሓገዛት ኣሎ ድዩ? ብመልክዕ ፋይናንስ ክኸውን ይኽእል፣ ማተርያል ክኸውን ይኽእል። ከመይ እዩ እቲ ተመክሮ ዘለኩም ኣብዚ 2 ዓመት ሲ ካብቲ ነቲ ትህብዎ ዘለኹም ኣገልግሎት ብውልቂ ደረጃ ክኸውን ይኽእል፣ ብህዝቢ ደረጃ ክኸውን ይኽእል፣ ብትካላት ደረጃ ክኸውን ይኽእል፣ ሓገዛት ትረኽቡ ዲኹም? ከመይ እንድሕር ዘይትረኽቡ ኮንኩም ከመይ ተከናውንዎ ንፋይናንስ ዝምልከት? ኦኬ፣ ክሳብ ሕጂ ከም ንሪኦ ኣብ ሶሻል ሚድያ ይኹን ኣብ ዝተፈላለየ ኣካል ናይቲ ምናልባት ቋንቋ እውን ክጥንቀቕ ኣለኒ፣ ኣካል ናይቲ ኣብ ጎፋንድሚ ድዩ ኣብ ገለ ተዋፊሩ ዘሎ ክንከውን ምናልባት ኣድላይ ኣይኮነን ኣብዚ ሰዓት እዚ ኢልና ኢና ንኣምን። ምክንያቱ ህዝብና ጠወርቲ በዚሖም ኣለዉ፣ ብዙሓት ጠወርቲ ኣለዎ። ናይ ሕሙም ዝሓመመ ተጠወርቲ ኣለዎ፣ ተሓገዝቲ ማለት ኢኻ? እወ፣ ተጠወርቲ ኣለዎ። ሕሙም ይመፅእ ንዑ ይሕግዝ፣ ፖለቲካዊ ውዳበ ይመፅእ ንዑ ይሕግዝ፣ ናይ ውልቀ ሚድያ ይመፅእ ንዑ ይሕግዝ። ስለዚ ንሕና ኸ ኣብቲ ፑል ክንኣቱ ኣብዚ እዋን እዚ ምናልባት ኣድላይ ኣይኮነን ኢልና ኢና ሒዝናዮ። ፀሊእናዮ ማለት ዘይኮነ፣ እቲ ኣብዚ እዋን እዚ ንህዝብናስ ካብ ሓገዝ ንሓቶ እንተ ንኽእል ስ ምሓገዝናዮ ኢልና ስለ ንኣምን ማለት እዩ። ታራናስ ምሕጋዝ ክኸውን ነይርዎ እምበር ሓገዝ ምሕታት ክኸውን ኣለዎ ኢልና ስለ ዘይንኣምን፣ ግን እቲ መድረኽ ከዓ ነንብቦ ኢና፣ ንሪኦ ኣለና ማለት። ስለዚ እቲ ክሳብ ሕጂ ካብ ህዝቢ ዝሓግዘና ዝግበረልና ኢልና ሓቲትና ኣይንፈልጥን ኢና። እቲ ሓደ እቲ ዝጠቐስኩልካ ምክንያት፣ እቲ ካልኣይ ከዓ ኣድላይ ኮይኑ እውን ኣይረኸብናዮን ኣብዚ እዋን እዚ። ምዕባይ ብራንድ እዩ። ከም ትካል ሰቲት ዝበሃል ትካል ምዕባይ እዩ እምበር፣ እቲ ሰቲት፣ እቲ ስራሓቱ፣ እቲ ንሰርሖ ዘለና ስራሕ እውን ኣብዚ እዋን እዚ በዚ ሕጂ ንኸዶ ዘለና፣ በዚ ሒዝናዮ ዘለና ኣብዚ እዋን እዚ፣ ኣብዚ ሓፂር ግዜ እውን ክኸውን፣ ንሓፂር ግዜ እውን ክኸውን ይኽእል እዩ፣ ግን ከምኡ ካብ ህዝቢ ገንዘብ ትሓተሉ ኣይኮነን። ኣድህቦና ኣብቲ ደገ ዘሎ እዩ ኣብዚ እዋን እዚ ዘሎ። ነቲ ኣብ ደገ ዘሎ ፖለቲካዊ ንቕሓት ምዕባይን፣ ነቲ ህዝብን ሃገርን ኤርትራ ኣብ ሓደጋ ክእቱ ዝኽእል ፖለቲካዊ ዝንባለታት ምቅላስን ኣብኡ ኢና ዘለና። እቲ ናብ ውሽጢ ሃገር መደባት ንምግባር ኣብ ዘድልየሉ ንዕኡ ስለ ዝኾነ እቲ ቀንዲ ዘድልየካ፣ ንዕኡ ኣብ ምግባር ኣብ ዝድለየሉ ግዜ ግን፣ ምናልባት ከም ቀዳማይ ወይ ካልኣይ ኢልና ክንሰርዖ ከፀግመና እዩ፣ ግን ኣብቲ እዋን እቲ ክንሓትት ኢና። እቲ ክሕግዝ ዝኽእል ሰብ እንታይ ይሕግዝ፣ እንታይ ሓገዝ ከዓ ብሞያ፣ ብቴክኒክ፣ ብገንዘብ፣ ብኩሉ እዩ ዝኸውን። ስለዚ እቲ እንደልዮ ሓገዝ ንሽዑ ኮነና። ኣብዚ እዋን እዚ ግን ኣተኩሮና ኣብ ደገ ጌርና ስለ ዘለና፣ ነቲ ናይ ደገ እውን ከምኡ ሓገዝ የድሊ ኢልና ስለ ዘይንኣምን፣ እቲ ክንገብሮ ዝግባኣና ወፃኢታት ካብ ጁባና ጥራይ ኢና ንገብር። ንኣብነት ካብ 500 ዶላር ዝኸውን ንዌብሳይት ዝኽፈል ኣለና ኣብ ነፍሲ ወከፍ 3 ዓመት። ንሱ ባዕልና ኢና ንገብሮ። እቲ ናይ ዙም፣ እቲ ናይ ካልእ፣ ናይ ሴኩሪቲ፣ ናይ ገለ፣ ንሱ እውን ካብ ባዕልና። እቲ ትካል እውን ክምዝገብ ከሎ ካብ 2000 ኣከባቢ ዝኸውን፣ ካብ ዘይብልና ማለት ካብ ውልቂ ኔጋቲቭ እዩ እቲ ንኸዶ ዘለና ማለት እዩ። እዚ ግን እቲ ኣገልግሎትና ንህዝብና ስለ ዝኾነ፣ ከም ወፃኢታት ወይ ከም ዕዳ ኣይንሪኦን ኢና ንዓና። ቀሊል እውን ስለ ዝኾነ ኣነ ክሪኦ ከለኹ ብውልቂ፣ ምናልባት ንዌብሳይት ክንድዚ ደሊና፣ ንገለ ክንድዚ ደሊና፣ ንመሳርሒ ክንድዚ ደሊና ክንብል ንኽእል ነርና ንኸውን። ግን ከምቲ ዝበልኩኻ ተጠወርቲ ኣብ ልዕሊ በዚሖምሉ ዘሎ ሕብረተሰብ ንሕና ከዓ ጠውረና ክንብሎ ምናልባት ክንዲ ባዕልና ክንገብሮ ዝግባኣናስ ካብ ዝብል ሕልና እዩ ማለት። ስለዚ ኣብዚ እዋን እዚ ናይ ከምኡ መደባት የብልናን። ምናልባት ኣብ ቀፃሊ ምስ ግዜን ኩነታትን ዝቕየሩ እንተልዮም ከዓ ሓቢርና ክንርኢ ኢና። እቲ ኩሉ ዝግበር ወፃኢታት ግን ካብ ባዕልና ኢና ንገብሮ ማለት እዩ። እቲ ብድሆታት ማለት እቲ ሜድያ ብዙሕ ሰዓታት ካብ ግዜኻ ዝወስድ እንድዩ። ከመይ እዩ ዘለኩም ኣከናውና ምስ ስድራ ቤትኩም፣ ምስ ደቅኹም፣ ምስ ኩሉ ማሕበራዊ ህይወትኩም ከመይ ተከናውንዎ? ተፅዕኖ ኣይፈጥረልኩም እንዶ? ንምቕፃሉ ኣብ ሕቶ ኣይተእትውዎ እንዶ? ህዝቢ ሓንሳብ ለሚድዎ ነቲ ሜድያ ሓበሬታ ክረክብ ካብኡ ለሚዱ እዩ፣ ቃለ መጠይቓት ክረክብ ካብኡ ለሚዱ እዩ። ከምሳት ከመይ ተከናውንዎ ንስኹም? I think ንዓና ጥራይ ዘይኮነስ ንኩሉ ግዜ ቀንዲ ብድሆ ኮይኑ ይስምዓና። ብፍላይ ከዓ ኣብ ስደት ስለ ዘለና ጥራይ ዘይኮነስ፣ ናይ ስራሕ፣ ናይ ትምህርቲ፣ ናይ ስድራ ብዓብዩ ናይ ደቅኻን መፃምድትኻን ግዜ እውን ኣወፊኻ ትገብሮ። ሕጂ ልክዕ ከምዚ ዝገብሮ ዘለኹ ምናልባት ምስ ጓለይ ክወፀሉ ዝግባኣኒ ግዜ እዩ። ግን ንሶም እውን ምናልባት ቆልዓ ስለ ዝኾነት ደይ ክትርዳእ ትኽእል እያ፣ ግን በዓልቲ ቤተይ ይኹን ካልኦት ከምዚ ከማይ ዝሰርሑ፣ I think እቲ ኣገልግሎት ነቲ ውፁዕ ህዝብና ኢልና ንገብሮ ስለ ዘለና፣ እቲ ንህዝብና ንውስኸሉ ቫልዩ ስለ ንርኢ፣ ነቲ ንኸፍሎ ዋጋ ከም ኣገልግሎት፣ ከም ናህና ግዴታ ጌርና ኢና ንወስዶ ማለት። ስለዚ ብድሆታት ኣለዎ ናይ ግዜ፣ ከምቲ ኣቐዲመ ዝበልኩኻ፣ እቲ ገሊኦም ዝገብርዎ ተወፋይነት፣ ከም ጆክ ንዕልል ኢና ሓደ ሓደ ግዜ ምስ መሳርሕተይ። ኣብ ሃይወይ 100ን ገለን ኪሎ ሜተር ብሰዓት ዝዝውረሉ ሃይወይ ጸኒሖም፣ ብንያም ግርማይ ተዓዊቱ ክበሃል ምስ ሰምዑ መኪና ኣብ ሃይወይ ጠጠው ኣቢሎም ዜና ዝጽሕፍሉ ግዜ ኣሎ። ካብ ስራሕ ወፂኦም ናብ ሽንቲ ቤት ይኣቱ ኣለኹ ኢሎም ዜና ዝፅሕፍሉ ግዜ ኣሎ። ክሳብ ማዕረ እዩ እቲ ተወፋይነት ማለት እዩ። ስለዚ ከም ሰብ መሰረታዊ ሕቶ እዩ። ከም ሰብ ማዕረ ክንድዚ ኩሉ ግዜ ክትከይድ ትኽእል ዶ? እቲ ዓቕምታትካ ክንደይ ርሕቐት ክኸይድ ይኽእል? ክንደይ ክትፀንሕ ትኽእል? ከምኡ እናበልካ ዝብል ከም ሰብ ንኩሉ ሰብ ዝረኣዮ ስለ ዝኾነ፣ እዚ ትካል እዚ ሰቲት ብሽሙን ብናይ ኣሰራርሓ መትከላቱን ኣብ ድልዱል ደረጃ፣ 2 ዓመት ጥራይ ገይሩ ዘሎ፣ ኣብ ድልዱል ደረጃ ኣብ ዝበፅሓሉ ንሓድሽ ወለዶ ንምስግጋር እዩ እቲ ዕላማ ማለት እዩ። ምናልባት እዞም ኣብዚ ሕጂ ዘለና ብውልቀ ይኹን ከም ትካል እውን ንኣምነሉ፣ እንድሕሪ ኣፍልጦ እንተሊና፣ ምናልባት እቲ ኣፍልጦና ጠቓሚ እዩ ኢሉ ዝርኢ ኣካል እንተሎ፣ ተመክሮና ይጠቕመኒ እዩ ዝብል ኣካል እንተሎ፣ ንዕኡ ከነማኽር፣ እቲ ኣፍልጦ ከነካፍል ንኽእል ኢና። ከምዚ ሕጂ ዘለናዮ ናይቲ ትካል ስራሕ በይንና ሒዝና ክንከይድ ግን ኣይንደልን ኢና። ምክንያቱ ሰቲት ናይ ወለዶታት እያ ኢልና ኢና ንኣምን። ካብቲ ዝሓለፈ ወለዶ ተቐቢልና ኣለና፣ ናብቲ ዝቕፅል ወለዶ እውን ክትሰጋገር ኣለዋ። ክትሰግር ከላ ግን ነቲ ተገልግሎ ህዝቢ እትህቦ ኣገልግሎት ኣብ ዝኾነ ሰዓት ከይቀነሰ፣ ኣብ ዝኾነ ሰዓት መኣዝኑ ከይቀየረ፣ ኩሉ ግዜ ኣገልግሎት ነቲ ህዝቢ ትህበሉ መንገዲ ክትቅፅል ኣለዋ ኢልና ስለ ንሓስብ ማለት እዩ። ስለዚ እዋናዊ፣ ግዜያዊ ዝኾኑ ብድሆታት እዚኦም ንብድሆም፣ ንሰግሮም ኣለና። ካብ መጀመርታ እውን እቲ እንታይ ዓይነት መኣዝን ሒዝና ክንብገስ ኣለና፣ እንታይ ክገጥሙና ዝብል ከም ሓሳብ ሰቲት ክንሓስብ ከለና ዘልዓልናዮም ሕቶታት ንሶም እናተመለሱ እዮም ዝኸዱ ዘለዉ። እቶም ክገጥሙና እዮም ንብሎም ዝነበርና ኣብዚ እዋን እዚ ንሪኦም ኣለና። ምስልቻዋት ናይ ሰባት ትርኢ ኢኻ፣ ናይ ፖለቲካ ዘይምምእማእ እውን ትርኢ ኢኻ። ምክንያቱ ብፍላይ እዘን ዝሓለፋ 2 ዓመታት ኣብ ጉዳይ ናይ ኤርትራ ዘሎና ንፁርነት ምናልባት ምፍሕፋሕ ዝፈጠሮ፣ ውሽጣዊ ምፍሕፋሕ ዝፈጠረሎም ስለ ዘይሰኣኑ ማለት እዩ። እዚ ግን ከም ኣሉታ ንሪኦን ኢና። ምክንያቱ ከምቲ ዝበልኩኻ ከም ትካል፣ ከም ፖሊሲ ዝሓዝናዮ እንታይ እዩ? ዝኾነ ኣባል እንድሕሪ ነዚኦም ኣውፂእናዮም ዘለና ኤዲቶርያል ፖሊሲ ኣሚኑ እንድሕሪ ዝሰርሕ ሃልዩ፣ ኣብ መስርሕ ከዓ እንድሕሪ ዕግበት ዘየርእዩ ኣይንሰጎን ኢና። ባዕሉ ከይድ ይኽእል እዩ፣ ባዕሉ ኮፍ ክብል ይኽእል እዩ። ምክንያቱ እዚ ከም ትካል ንክንሰጉግ፣ ንክንቆፅር ንኽእለሉ ደረጃ እውን ስለ ዘለና፣ ቃልሲ ስለ ዝኾነ፣ ኣብዚ ቃልሲ ከዓ ብዕግበት ስለ ትኸይድ ማለት፣ ዝዓገበ ይቃለስ፣ ዘይዓገበ ከዓ ኣብቲ ዝዓግበሉ እውን ክደሊ ይኽእል እዩ። ግን ሕመረቱ ኩሉ ግዜ ህዝብን ሃገርን ኤርትራ ስለ ዝኾነ፣ ስለዚ እዚኦም ብድሆታት እዚኦም፣ እቲ ናይ ግዜ፣ ብፍላይ ግዜ ናይ ዘይምርካብ ኣሎ። ግን እዚ ከም ኣገልግሎት ስለ ንሪኦ፣ ከም መምሃሪ፣ ከም ሓደ ዓብዪ ዩኒቨርሲቲ ቆፂርና ንኸይድ ኣለና ማለት እዩ። ስለዚ ንቐፃሊ እውን ኣብቲ ምስግጋር እቶም ነሰጋግረሎም ካብኡ ተማሂሮም ኣብ ዝቕፅል 22 ክፍለ ዘመን ድዩ 23 ክፍለ ዘመን ድዩ ንዘመናት ኣብ ዝቕፅል ናይ ሰቲት ጉዕዞ ዝሓሸ ክገብሩ ኢና እቲ ሕልምና ወይ ከዓ ጥሙሕና። ፅቡቕ። ዝበዝሕ ተንኪፍካ ኣለኻ። ኣነ ምናልባት ረሳዕክዎ ክጥቀስ ኣሎ ትብሎ እንድሕር ኣሎ ኮይኑ ዕድል ክህበካ እየ። ከምቲ ኣቐዲመ ዝበልክዎ እዚ ኣብዛ ሰዓት ወይ ሰዓትን ገለን ንገብሮ ቃለ መጠይቕ ንኩሎም እቶም ተመክሮታት፣ ብድሆታት ወይ ዕድላት ክንዝርዝሮም ኣይክንክእልን ኢና ንርዱ ምክንያት። ግን እዚ ዕላል እዚ ሓደ ሓደ ስእሊ ይህብ እዩ ኢለ ይኣምን። ብምኽንያት ምምስራት ሰቲት ሜድያ ካልኣይ ዓመታ ሓደ ስእሊ ይህብ እዩ ኢለ ይኣምን እሞ ካብታ ኣነ ዝበልክዎ ወፃኢ ክሕተት ዝነበሮ ክጥቀስ ኣለዎ ትብሎ ተሎ ዕድል ክበካ። እንድሕር ዳኒ ይኣክል ኢልካ ከዓኒ ክንውድእ፣ ግን ንዓኻ ክገድፋ እታ ማይክ። ኣየንውሖን እየ። ከምቲ ዝበልካዮ እዩ ሽሻይ። ምናልባት ኣብዚ ናይ ሰቲት ጥራይ ዘይኮነስ ናይ ዝተፈላለዩ ተመክሮታት ኣብ ሓደ ሰዓት ጠቂስካ ክውዳእ ዝኽእል ኣይኮነን። ግን ኣነ እቲ ዝያዳ ፀቕጥና ንሰርሓሉ ዘለና ኣብኡ ናብ ደጊመ ክጠቕሶ፣ ዝኾነት ንፅሕፋ ዜና ይኹን ዝኾነት ነዳልዋ ቪድዮ ናይ ሰዓት ትኹን ናይ 2 ሰዓት፣ ምናልባት ሰሙናዊ ንገብሮ መደባት እውን ኣሎ። ቀዳም ቀዳም ነዳልዎ ብቐጥታ ንገብሮ ኣብ ዩቱብን ኣብ ፌስቡክን ንገብሮ። እዚኦም እቲ ሕልና ወይ ከዓ እቲ መንፈስ ናቶም እንታይ እዩ? ነቲ ዝከታተል 20 ይኹኑ፣ 200 ይኹኑ፣ 2000 ይኹኑ፣ ግዜኦም ንሰርቀሎም ስለ ዘለና ንዓና ክከታተሉ ኣብዚኣ 20 ደቂቕ፣ 30 ደቂቕ፣ 40 ደቂቕ፣ ሓደ ሰዓት ክገብሩ ከለዉ እንታይ ቫልዩ ወሲኽናሎም? ኣብ ህይወቶም እንታይ ዋጋ ወሲኽናሎም? ኣብ ኣፍልጦ ይኹን ኣብ ሓበሬታ ምርካብ እንታይ ዋጋ ወሲኽናሎም ኢልና ስለ ንሰርሕ፣ ምናልባት እቲ ብኡ መንፈስ ኢና ክንቅፅሎ እቲ መደባት ማለት እዩ። ሓደ ከም ናይ ኢንተርነት ሰውራ ኢልና እውን ዝሓሰብናዮ እዚ ናይ ምንባብ ባህሊ ኣብ ኢንተርነት ኣብ ዝተወሰነ ግዜ ብእንግሊሽ ዝፅሕፋ ዌብሳይታት ነይረን ወይ መርበብ ሓበሬታታት፣ ኣብኡ ብዙሕ ይኸይድ ነይሩ እቲ ኣንባቢ። ኣብዚ እዋን እዚ ብፍላይ ዋላ እውን እቲ መርበብ ሓበሬታና ኮምፕሊትሊ ብትግርኛ እውን ክንገብሮ ዝደርኸና እቲ ዲስኮነክት ኮይኑ ዘሎ ስደተኛ ካብ ሕብረተሰቡን ባህሉን ቋንቋታቱን ኣብቲ ብቴክኖሎጂ ማዕቢሉ ዘሎ ዓለም ነቲ ቴክኖሎጂ ብናቱ ቋንቋ ጌርካ ፅሑፋት ይኹን ካልኦት ዲጂታላዊ ዝኾኑ ነገራት ከመይ ጌርካ ኣብ ሰቲት ኣብኡ ከመይ ጌራ ሓደ ታራ ትፃወት ዝብል ከም መትከል እውን ሒዝናዮ ስለ ዝኾንና ንዕኡ ከም ሰውራ ከም ምቕያር ማለት እዩ ንሰርሓሉ ኣለና። ስለዚ እቲ ብሕጂ ምናልባት ኣብቲ ትገብርዎ ዘለኹም ስራሕ ናይ ሚድያ ናይ ዜና ዜናታትና እውን ብዙሕ ግዜ ዝሓልፉና ዜናታት ገዲፎምና ዝኸዱ ዜናታት ኣለዉ ኢለካ ንምፅራይ እዩ። ኣብ ምፅራይ ክሕግዝ ይኽእል እየ፣ ሓበሬታ ከምፅእ ይኽእል እየ ዝብል ሰብ እውን ኣብ እንድሕር ሃልዩ እታ ካባና ትድለ ወይ ካብቲ ውልቀ ሰብ ትድለ ነገር ኣቐዲመ ጠቒሰያ እየ። እቶም ኤዲቶርያል ፖሊሲ ኣለዉ፣ እቶም ሚሽንስ፣ እቶም ዕላማታት ኣለዉ። ኣብዚ ኣሚኑ ንህዝበይ ከገልግል እየ ዝብል ምናልባት ክፉት እዩ። እዚ ማለት ግን ከምዚ ኣብ ገለገለ ንሰምዖ ኣቐዲምካ እውን ክትጠቕሶ ትፍትኖ ዝነበርካ ወይ ንፍትኖ ዝነበርና ከምኡ ዘይኮነ፣ ዋላ እውን ኣብ ፕሮፋይለይ ኣላ ሽሻ እንድሕር ኢኻ ኣብ ህላወኺ ንህሉ ትብል። ሰቲት እውን ኣብ ህላወ ኤርትራ ትህሉ። ከምኡ ኢልና ኢና ንኣምን። ኤርትራ እንድሕር ሃልያ፣ ህዝብን ሃገርን ኤርትራ እንድሕር ሃልዮም ኤርትራ ኣላ። እቲ ቃልስና ኣብ ዙርያ እዚኦም ክልተ ነገራት እዮም፣ ህዝብን ሃገርን ኤርትራ። እቶም ንገብሮም ነገራት ከዓ ንረብሓን ቀጻልነትን ህዝብን ሃገርን ኤርትራ። ህዝብን ሃገርን ኤርትራ ክብል ከለኹ መንግስቲ ኣይኮንኩን ዝብል ዘለኹ። እቲ መንግስቲ ፈሊጥናስ ንቃወሞ ኢና ዘለና። ስለዚ ኣብዚ ክሰርሐ ንዝብል ምናልባት በዚ ኣጋጣሚ ብዝተፈላለየ ዓቕሚ ከበርክት ይኽእል እየ ንዝብል፣ ከምቲ ዝጠቐስክዎ ብወለንታ፣ ብድሌት፣ ከይተኸፈልካ፣ እሞ ኸዓ ባዕልኻ እውን እናኸፈልካ፣ ብግዜኻ ድዩ ካብ በጁባኻ ድዩ እናኸፈልካ ዝስራሕ ስለ ዝኾነ፣ ኣብኡ ከበርክት ይኽእል እየ ንዝብል ክፉት ከም ዝኾነ ከዘኻኽር ስለ ዝደለኹ እየ 360 ዲግሪ ኣኽሊለካ ቃማ ክብል ደልየ። ጸገም ኣይኮነን። የቐንየለይ ስለ ዝሃብካኒ መብርሂ፣ ሓበሬታ፣ መረዳእታ ብዛዕባ ሰቲት ሜድያ። ኣነ እውን ነመስግነካ። ካልእ ግዜ ኣብ ሳልሳይ ዓመት እኳ ይብለካኒ፣ ኣብ መንጎ ብገለ ዛዕባ ክንራኸብ ተስፋ ገብር። ንሎሚ ግን ኣዝየ የመስግነካ ዓብዱ። ዋላ ብኣካል እውን ክንራኸብ ደስ ምበለኒ ሽሻይ። ይግባእ። 16፣ 17 ዓመት ኣቢልና ንኸይድ ኣለና። ብኣካል ከምዚ ንራኸብ። የቐንየለይ። ኣነ እውን ብሽመይን ብሽም ተኸታተልቲ ይኹን ዋላ ብሽም መሳርሕተይ ብጣዕሚ እየ ዘመስግነካ። ንዓኻን ንሬድዮ ኤረና። Thank you። ኣነ እውን ሰናይ ዕድል ምንየልኩም መሳርሕትኻን ተኸታተልትኻን። የቐንየለይ። Thank you, thank you. ቻው። ህዝበይ ኣዋሳ ኣዋሳ እኳ።